ካብዛ ሓጻር መሰጋገሪት ምስ ኣጋይሽና ተመሊስና ክባልና ፍቱዋት ተኸታተልቲ መደብ ፊዮሪና። ከምቲ ክንበሃሎ ዝጸናሕና፣ ኣጋይሽና ሒዝና መጺና ኣለና። ኣጋይሽና እኳ ኣይኮኑን ሓቂ ዘረባ፣ የሕዋትና እዮም፣ ምሳና ዝዓብዩ ኣሕዋትና እዮም። ግን ሎማዓንቲ ኣብ ገዛእ ገዝኦም ከም ኣጋይሽና ኮይንና ኣቕሪብናዮም ኣለና ሓቀይ? እምበኣር ሕጂ፣ 2 ዓመት ኢኹም ተፈሊኹምና፣ ነዊሕ እዩ። ሕጂ ምስ ነብስኹም ከተላልዩና ኢኹም ማለት እዩ። ሽመይ ሹሻን ሚካኤል ይበሃል፣ ተምሃሪት ኮሌጅ ዓዲ ቀይሕ ካልኣይ ዓመት። ኣነ ኸኣ ሽመይ ሶልያና ኪዳነ፣ ማሙስ ተምሃሪት፣ ወደይ ሕጂ መጺኡ ኣሎ። ኣነ ኸኣ ስመይ ከነኣን ተኪኤ፣ ተምሃራይ ኮሌጅ ማይ ነፍሒ ካልኣይ ዓመት ማለት እዩ። ሽመይ ኣርሴማ ኢሳያስ ይበሃል፣ ተምሃሪት ኮሌጅ ማይ ነፍሒ ሰከንድ ኢየር። ካብዚ ቀጺልና ኸኣ ክሓተኩም ደልየ ዘለኹ ማለት እዩ። ሕጂ ንስኹም ትምህርቲ ወዲእኩም ማለት ሳዋ ወሪድኩም ኣብ ናይ ኮሌጅ ትምህርትኹም ኣለኹም ማለት እዩ። ሕጂ ገለ ካብቲ ተመክሮታት ናይ ሳዋን ናይ ኮሌጅን ዘሎ ከተካፍሉና። ከነኣን ብኣኻ ክጅምር። መጀመርታ ናይ ሳዋ፣ ንሳዋ ምስ 33 ዙርያ ሃገራዊ ኣገልግሎት እየ ወሪደ። ሕጂ ልክዕ ከምቲ ንፈልጦ ንሳዋ ክትከይድ ከለኻ ኩሉ ነገርሲ ብኣኻ ስለ ዘይጅመር ካብቶም ቅድሜኻ ዝነበሩ ልክዕ ከምዚ ናይ ፊዮሪና ዋላሲ ንሕና ዋላሲ ካብቶም ቅድሜና ዝነበሩ ዝዓበዩና ኢና እንዳወረስና ንመጽእ። ሕጂ ኩሉ እቲ ኣብኡ ዘለኻ ካብቶም ቅድሜኻ ዝመጹ ዝነበሩሲ እንዳተዋረስካ እዩ ዝኸይድ። ሕጂ ልክዕ ከም ኩሉ ዙርያ ከኣኒ ብጣዕሚ ቀንዲ ሕጂ ካብኡ ብዝተፈላለየ ነገራት እንዲኻ ትመሃር። ካብ ገዛኻ ምስ ወጻእካሲ ብዙሕ ሰብ ትላለ፣ ካብ ኩሉ ዞባታት ዝመጸ ሰብ፣ ዝተፈላለየ ሰብ፣ ዝተፈላለየ ባህሪ ዘለዎ ሰብሲ ብሓፈሻ ኩሉ ነገር ሓድሽ እዩ ኣብኡ ዘሎ ናብራ። ሕጂ ኣብኡ ዝተፈላለየ ሰብ ትላለ፣ መነባብሮ ግዜኻ ከመይ ጌርካ ብስሩዕ ባዕልኻ ትመርሖ፣ ግዜ ትምህርቲ፣ እቲ ታዕሊም ወተሃደራዊ ገለ ኩሉ ባዕልኻሲ ከመይ ጌርካ ግዜኻ ማዕረ ጌርካ ምስ ከምዚ ናይ ምሻሎ ብመደብ ኢኻ ትሰርዖ። ሕጂ ኣብኡ ከዓ ዝተፈላለየ ኢኻ ትመሃር። ቀንዲ ኣነ ተምሃርክዎ ሕጂ ከምዚ ምስ ካብ ዝተፈላለየ ቦታ ዝመጽእ ምስ ፍቕሪ ከመይ ጌርካ ምስኡ ሕውነት ከመይ ጌርካ ምስኡ ትረዳዳእ ምስ ሰብ ዘለካ ምርድዳእ ገለ ማለት እዩ። ሕጂ ኣብኡ ከዓ ኣብታ ትገብራ ዓመትሲ ካብ መጠን ንላዕሊ ብዙሕ ነገራት ኢኻ ትመሃር እዩ ዝብል ኣነ ማለት እዩ። ብድሕሪኡ ኣብኡ ምስ ወዳእና ከዓ ናብ ናይ ኮሌጅ ኢና ቀጺልና። ኣብ ናይ ኮሌጅ ከዓ ኣብታ ዝገበርናዮ ሓንቲ ዓመት ተምሃርናዮ ማለት እዩ። ብዙሕ ጻዕሪ ኢና ጌርና ዳርጋ ክበሃል ይከኣል እዩ። ሕጂ ንዓና ክንውዳእ ከዓ ከምቲ ኩሉ ሰብ ዝገበሮስ እንዳጸዓርና ጌርና ወዲእናዮ ማለት እዩ። ሕራይ እምበኣር፣ ሕጂ ካብዚ ናይ ትምህርቲ ውጽእ ኢልና ኸኣ ብዛዕባ ኣርት ክነዕልል ቁሩብተይ። ኩላትኩም ኣርባዕቴኹም ማለት እዩ፣ ነናትኩም ስራሕ ነይሩኩም እዩ። ኣብ ፊዮርና ይኹን ወላ ኣብ ዋሪ፣ ዝተፈላለየ ስራሓት ትሰርሑ ነይርኩም ኢኹም። ኣብ ሳዋ ከይድኩም ከ ቀጺልኩሞ ዶ? ዝኾነ ንጥፈታት ኣብ ሳዋ ትገብሩ ነይርኩም ዶ? ገለ ብዛዕባኡ ክተዕልሉና። ዝያዳ ኸኣ ኣርሱ ክትምልስለይ ምደለኹ ነዛ ሕቶ። ረኺብክኒ እዛ ሕቶስ ንዓይ ትምልከት። ብሓቂ እንታይ እስከ ማራ ሽግር ኣጓኒፉኒ ነይሩ ኣብ ሳዋ ብኣርት ማለት እዩ። እንታይ ሓደ መዓልቲ ክብገስ ከለኹ ካብ ኣስመራሲ፣ ምሽ ከምቲ ከነኣን ዝበሎስ ቀዳሞት ኣሕዋትናስ እነግሮኻ እዮም ምሽ ዶ ከመይ ከም ዝነበረ ገለ መለ። ሕጂ ኣርት ከም ዘሎ ኣብኡ ናይ ባህሊ ገለ ዝበሃል ከም ዘሎ እፈልጥ ነይረ። ሕጂ እንታይ ግን ምስ ገዛ ዋላ እንታይ ተሰማሚዐ፣ ፍሉይ ነገር ስለ ዝኾነ ሳዋሲ ካብቲ ንኣርት ኣይኮንኩን ጸሊኤ፣ ግን ፍሉይ ነገር ስለ ዝኾነስ ከምዚ ትምህርተይ ከይጎናድበኒ ኣይኣቱን እየ ገለ እብል ነይረ። ሕጂ ንሓንቲ ዓመት ዶ ምጽማም ክስእን ገለ እብል ነይረ። ሕጂ ከይድና ሳዋ ገለ ምሽ ሓደ ግዜ ኣብ ክላስ እናተማሃርኩ ከለኹ ማለት እዩ። ሓደ መምህር ደይፈልጦ፣ ሕጂ ኣነ ቀዳማይ ብሎክ እየ ድመሃር ነይረ። ናይ ካልእ ብሎክ ደይፈልጦ መጺኒ ኣብ ክላስና ማለት እዩ። ሕጂ ትውዕል ኣለኺ ገለ ኢሉኒ። ኣብ ሳዋ ከዓ ሰብ ክትዋዕካስ፣ ዋእ፣ እቲ ውጽእ ገለ ኢለ፣ ትፈልጥኒ? ናይ ኣይፈልጠካን እየ ገለ ኢለ። መቸም ኣብ ፊዮርና ከም ዝሰርሕ ገለ ነጊርኒ፣ መን ከም ዝነገሮ ገለ ኣይፈልጥን እየ። ከም ኩላናስ ንፍለጥ ኢና መስለኒ ገለ። ሕጂ ክሰርሐና ኢኺ ግድን፣ ናይ ብሎካት ኣሎ ውድድር፣ ሰሙን እያ ተሪፋቶ፣ ክሰርሕ ኢኺ። ማትሪክ ክንደይ ተሪፍዎ ኣሎ መስለኩም? 3 ሰሙን ገለ ተሪፍዎ ኣሎ። ሰንቢደ፣ እንታይ ክትኣቢ ኸኣ ኣይትኽእልን ኢኻ። ከምዚ ካልእ ነገር ገለ እዩ ዝመስሎ ሰብካ። ዋ፣ ገለ እንተኾንኪ ምሽ ትሰርሒ ነይርኪ፣ ኣብ ኣስመራ ምሽ ትሰርሒ ነይርኪ፣ ምስ ትምህርቲ ከይጎናድበኪ ደኣ ሽዑ ዘይትሰርሒ ገለ ኢሉኒ። ሽዑ ክንደይ ግዜ ክሃድም ፈቲነ። ካብ ክላስ ብሰንኩኡ ድሕሪ ምጭ ገለ ይወጽእ ገለ። ሽዑ ድሕሪ ክንደይ ገለ፣ መራሒ ሓይሊ ከኣ ፈልጠኒ ነይሩ እዩ። ደሓን መእተዊ፣ መጀመርታ ተቓዊሙኒ ከም ስድራይ ገለስ፣ ኖ፣ ኣይትኣትውን እያ ገለ ኢሉኒ። ደሓር ግን ንዕኡ ወላ ኣረዲኦሞ ገለ ሰሪሕና ማለት እዩ። ሰሪሕና፣ ቅድሚኡ ግን ክንደይ እዩ ሓሊፉ፣ ክንደይ ካብኡ ሃድም ገለ ነይረ። ሽዑ ሰሪሕና፣ ኣጋጣሚ ከማን ኣይሓፈርናን፣ ቀዳሞት ወጺና፣ ናይ ብሎካት እዩ ነይሩ ውድድር። ቀዳሞት ወጺና፣ ከምዚ ጌርካ ከይተኾርዐና ገለ ኢሉኒ። በቃ፣ ማራ ገለ ጌርና ነይረ። እዋ፣ ሕጂ ብዛዕባ ስነ ጥበብ እንዲና ክንዛረብ ጸኒሕና። ተላሃይቲ ኣለኹም፣ ተዋሳእቲ ኣለኹም፣ ደረፍቲ ኣለኹም። ተላሃይቲ በዓል ኣርሱ፣ ሹሺ፣ ሶሊ፣ ኣብ ዓገብ ነይርኪ፣ ተላሂየን ተሳዕሲዐን ነይረን። ከምኡ እውን ኣብ ሃለው ትብል። ሃለው፣ ብጣዕሚ ንፈትወን ብዙሕ ግዜ እውን ኣብ ፊዮሪና ንርእየን ዜማታት እየን። ክሳዕ ሕጂ ትቋጻጸያ ዲኽን ከመይ እየን ዘለወን? እወ፣ ቅድሚ ሕጂ ንስዕስዕ ነይርና እንዲና፣ ሰለስቴና ኮይና፣ ኣነ፣ ኣርሴማ፣ ሳራ ኮይና፣ ቁሩብ ንፈታተን ነይርና ኢና ማለት እዩ። ሕጂ ግን እታ ሳልሰይትና ሳራ የላን፣ ኣብ ሽወደን ትቕመጥ ኣላ። በዚ ኣጋጣሚ እዚ ዮሃና ክብላ ይፈቱ፣ እንኳዕ ኣብዚ ኣብቅዓና። ሕጂ ግን ሳዕስዑልና ከይትብሉና፣ ምኽንያቱ ነጊረኩም እየ፣ ሳራ የላን። ደሓን ሰሊ ከም መተካእታ ናይ ሳራ መጺኣና። ኣብ መወዳእታስ ግድን ሓንቲ ሳዕስዒት ትብለክን እያ። እሞ ብኡ ገይረ ከኣ ኣብኡ ከለኽን ካብ ሳዕስዒት ደርፍን፣ ኣብ ሳዕስዒትን ደርፍን ካብ ነበርክንሲ ሰሊ ዋላ ሓንቲ ደርፊ ተስምዕና። ድራማ እኮ ንብለኩም ኢና፣ ብዙሕ ግዜ ስለ ዝወስድ ከና ትፈርሕ ኣለኻ መስለኒ። በል ሰሊ ሓንቲ ደርፊ ተስምዕና። ፈለማ ፍቕሪ መሰረት ናይ ናብራ ትርጉም መቐረት ከስተማቕሮ ምሸቱ ምውጋሕ ኣቢኒ ለይቱ ምስ ኣሕዋት ኣብ ሓደ ቦታ ኣብ መንጎ ዕላል ጸወታ ከም ገለ ክብላ ንስምካ ሃንደበት ምስ ኣልዓላኻ ሰንቢዱ ልበይ በረረ ምሕሳብ ብኣኻ ጀመረ ሰንቢዱ ልበይ በረረ ምሕሳብ ብኣኻ ጀመረ ናይ ቀደም ታሪኽ ዘኪረ ናይ ሕሉፍ ታሪኽ ዘኪረ ኣብ ሕልሚ ምሳኻ ሓዲረ ግዜ ሓጺሙ እቲ ቀደም በብወገንና ክንህጀም ይዝከረኒ ትማሊ ተፈላሊና ብሓይሊ ኣይረሳዕክዎን ፍቕርና እቲ ቀደም ሓደ ከለና ከይረኣኹኻ ኣይቀሰንኩን ምስልኻ ሪኤ ዓገብኩን ኣትኪሉ ልበይ ናባኻ ዓይነይ ክርኢ ምስልኻ ኣትኪሉ ልበይ ናባኻ ዓይነይ ክርኢ ስእልኻ ኣይከኣልክዎን ናብራ ኣይከኣልክዎን መከራ ደሃይካ ስደድ ነስመራ። የቐንየልና ሶሊ፣ ናይ ብሓቂ ቦትኡ እዩ ዘሎ ድምፅና። እሞ ሕጂ ዳርጋ መደብና ናብ ምዝዛም እዩ፣ ግን ከምቲ ዓንተይ ቃል ኣቲኽናልና ዝነበርክን ሓንቲ ሳዕስዒት ከተርእያና ኢኽን። እሞ ድሉዋት ዲኽን? እምበኣርከስ ፍቱዋት ተኸታተልቲ መደብ ፊዮሪና ክስዕስዓልና ፍቓደኛታት ኮይነን ስለ ዘለዋ ነታ ትልሂት ተኸታቲልና ንመለስ።